መንፈስ ቅዱስ አህዱ አምላክ አሜን። እሺ ስድራ ቤት እግዚአብሔር ከመይ ኣለኹ ከመይ ትኾኑ? ኣሜን። ወለ ባህሪ ዝኾነ ቅዱስ እግዚአብሔር ኣምላኽና ዝኸበረን ዝተመስገነን ይሁን። ሽምባር ከም ፍቓድ ኣምላኽ ሎሚ ነዚ ሎምዓንቲ ዝተነበልና ቅዱስ ወንጌል ናቱ ትርጓሜ ክንርኢ ክንፍትን ኢና። እግዚአብሔር ኣምላኽ ጥበቡን ምስጢሩን ንቅዱሳን ኣቦታትና ዝገለፀ ጥበቡን ምስጢሩን ንኩልና ይግለፀልና። እሺ እምበኣር ከምቲ ኩላትና ንፈልጦ ሎሚ መዓልቲ ራብዐይቲ ሰንበት ናይ ዝሒዝናያ ዘለና ዓብዪ ሱባኤ ወይ ናይ ዝሒዝናያ ዘለና ፆም ኣርብዓ እያ ማለት እዩ። ስማ ድማ መፃጉእ ትበሃል። እንታይ ትበሃል? መፃጉእ ትበሃል ማለት እዩ። ስለዚ እዛ ሰንበት እዚኣን ብሙሉእ ሰሙን እዝን መፃጉእ ተባሂሉ ይፅዋዕ ማለት እዩ። እዛ መዓልቲ ጥራይ ዘይኮነሲ ዝሰሙን ድሕር ዛ ሰንበት እዚኣ ክሳብ ዝመፅእ ዘሎ ሰሙን ወይ እታ ሰንበት ክሳብ ተርክበና መፃጉእ ተባሂሉ ይፅዋዕ ሰሙን ሙሉእ ማለት እዩ። እዚ መፃጉእ ዝብል ድማ ካብ ኣመፅጉኣ ዝብል ናይ ግእዝ ቃል ዝተረኽበ ኮይኑ ኣመፅጉኣ ማለት ድማ ሓመመ ወይ ብኣምሓርኛ ድማ ታመመ ዝብል ትርጉም ኣሎ ማለት። ስለዚ ካብ ሓመመ ዝብል ዝወፀይ ማለት። ስለዚ መፃጉእ ማለት ድማ ሕሙም ማለት እዩ። ስለዚ በዚ ኣብዚ ናይ ሎሚ ዝተነበልና ኣብ ወንጌል ዮሃንስ ምዕራፍ 5 ተገሊጹ ዘሎ 38 ዓመት ዝሓመመ ሰብኣይ ብናቱ ሽም መፃጉእ ተባሂላ እዛ ሰንበት እዚኣ ተሰይማ ኣላ ማለት እዩ። ብናቱ ጥራይ ዘይኮነ ድማ ብናይ ኩሎም ሕሙማት ማለት እዩ። ከምቲ ኩላትና ንፈልጦ ጎይታናን ኣምላኽናን መድሓና የሱስ ክርስቶስ ብዙሓት ሕሙማት፣ ብዙሓት ሓንካሳት ከም ዝኸዱ ገይሩ፣ ብዙሓት ዝለመሱ ከም ዝተሲኦም ከም ዝኸዱ፣ ዕውራት ከም ዝርእዩ፣ ዝተፈላለየ ሕማም ዝነበሮም መንፈሳዊ ናይ ኣጋንንቲ ኮነ ናይ ካልእ ሕማም ዝነበሩ ገሲፁ ብምውፃእ ናብ ንቡር ህይወቶም ከም ዝመለሶም ዘይርሳዕ እዩ ማለት። ስለዚ ነዞም ሕሙማት እዚኦም ዝፈወሰላ መዓልቲ ስለ ዝኾነት በዛ መዓልቲ በዚ ጎይታናን ኣምላኽና መድሓና የሱስ ክርስቶስ ዝገበሮ ተኣምራት ድማ እዛ መዓልቲ እዚኣ ንዕኦም ከም መዘከርታ ኮይና መፃጉእ ተባሂላ እዛ ሰንበት እዚኣ ትፅዋዕ ማለት እዩ። ናይ ሓለቃ ሚእቲ ክንርአ ንኽእል ኢና፣ ወዱ ዘሕወየሉ ናይ በርጦሜዎስ ዓይነ ስውር ክንርአ ንኽእል ኢና። ብዙሓት ኮታ ኣብዚ ዝፀዋዕናዮምን ዘይፀዋዕናዮምን ወንጌል ዝጠቐሶምን ዘይጠቐሶምን ኣስማቶም ማለት እዩ ብናቶም ስም ተፀዊዓ ትርከብ እዛ መፃጉእ ማለት እዩ። ኣብቲ ናይ ሎሚ ወንጌል ምስ ናኣቱ እንታይ ይብል? ድሕር እዚ ድማ በዓል ኣይሁድ ኮነ ኢየሱስ እውን ናብ ኢየሩሳሌም ደየበ ይብል ማለት። ስለዚ ጎይታናን ኣምላኽና መድሓና የሱስ ክርስቶስ በዓል ስለ ዝኾነ ናበይ ደይቡ ማለት እዩ፣ ናብ ኢየሩሳሌም ደይቡ ማለት እዩ። እቲ በዓል እንታይ ዓይነት በዓል ምዃኑ ኣይግለፅን እዩ ዘሎ ኣብዚ ማለት እዩ። ሊቃውንቲ ኣቦታት መምሃራን ግና እንታይ ይብሉ? እዚ በዓል እዚ ፋሲካ ናይ ኣይሁድ እዩ ዝነበረ ይብሉ ማለት። ስለዚ ፋሲካ ናይ ኣይሁድ ስለ ዝነበረ ሓደ እስራኤላዊ እንተኮይኑ ድማ ናብ ኢየሩሳሌም ክድይብ ግዴታ ስለ ዝኾነ ኣብ በዓል ጎይታናን ኣምላኽና መድሓና የሱስ ክርስቶስ ድማ እንታይ ገበረ ማለት እዩ? ናብ ኢየሩሳሌም ደየበ ይብለና። ኣብ ኢየሩሳሌም ይብል። ስለዚ ናብ ኢየሩሳሌም ደይቡ፣ ኣብ ኢየሩሳሌም ድማ ኣብ ጥቓ ደገ ኣባጊዕ ከዓ ብእብራይስጥ ቤተሳይዳ ዝበሃል ሓሙሽተ ገበላ ዘለዎ ቀላይ ነበረ ይብል ማለት። ስለዚ ኣብ ኢየሩሳሌም፣ ኣብ ውሽጢ ኢየሩሳሌም ማለት እዩ፣ ቤተሳይዳ ዝበሃል ሓሙሽተ ገበላ ዘለዎ ቀላይ ነበረ ይብለና። ኣብዚ ቤተሳይዳ ኢሉ ፀዊዕዎ ኣሎ። እንተኾነ ግና እቲ ቤተሳይዳ ዝበሃል ኣብ ኢየሩሳሌም ዘይኮነ ኣብ ገሊላ ዝርከብ ቦታ እዩ ማለት እዩ። ካብ ትርጉም እዩ እዚ ቦታ ዘግን ጎይታናን ኣምላኽና መድሓ የሱስ ክርስቶስ ነቲ 38 ዓመት ዝተደነሰ ወይ ዝለመሰ ሰብኣይ ዘሕወየሉ ኣብ ኢየሩሳሌም ዝርከብ ስፍራ ቤተ ሳይዳ ዘይኮነ ቤተ ስዳ ተባሂሉ ይፅዋዕ። ስለዚ ሳይዳ ዘይኮነ ቤተ ስዳ ተባሂሉ
እዩ ዝጽዋዕ ማለት እዩ። እቲ ትርጉም ናይዚ ቤተ ስዳ ማለት ድማ ቤተ ምሕረት ወይ ናይ ምሕረት ቤት ዝብል ትርጉም ኣለዎ ማለት እዩ። ስለዚ በዚ ምክንያት እዚ እዚ ቤተ ስዳ እዚ ትርጉም እዚ ኣሎ። ቤተ ሳይዳ ማለት ግና ኣብ ገሊላ ኣብኒው ኣብ ሰሜን ናይ እስራኤል ዝርከብ ኮይኑ እንታይ ዝብል ትርጉም ኣለዎ ማለት እዩ። ቤተ ሳይዳ ማለት ድማ ቤት ገፈፍቲ ወይ ናይ ምግፋፍ ቤት ወይ ናይ ዓሳ ቤት ዝብል ትርጉም እዩ ዘለዎ። ስለዚ ትርጉሙ ቤተ ሳይዳን ቤተ ስዳን ክልቲኡ ኣይራኸብን እዩ፣ እቲ ቦታ እውን በበይኒ ማለት እዩ። ስለዚ ቤተ ሳይዳ ዘይኮነት ቤተ ስዳ ምዃኑ ይነግሩና ሊቃውንቲ ኣቦታት ማለት እዩ። ቀፂሉ እዛ ቤት እዚኣ ወይ እዚኣ ቤተ ስዳ ትበሃል፣ እቲ ቀላይ ማለት እዩ። ሓሙሽተ ኣብ ደገ ወይ ሓሙሽተ ገበላታት ከም ዝነበርዎ ይነግር ማለት እዩ። እዞም ሓሙሽተ ገበላታት ድማ ናይ ሓሙሽተ መጻሕፍተ ሙሴ ምሳሌ እዮም ማለት እዩ። ስለዚ በዞም ሓሙሽተ ገበላታት እዞም ሕሙማት ይኣትዉ ብምንባሮም ድማ ነቲ ሰማያዊ እቶም በቲ ሓሙሽ በዞም ሓሙሽተ ገበላታት ዝኣተዉ ሕሙማት ነቲ ሰማያዊ ሓኪም ይደልዩ ከም ነበሩ ወይ ድማ ካብ ሰማይ ዝመጽእ ፈውሲ ብምድላይ በዚ ሓሙሽተ ኣፍ ደገ ወይ በዚ ሓሙሽተ ገበላታት ናብቲ ማይ ናብቲ ቐላይ ይመፁ ከም ዝነበሩ ቅዱስ ወንጌል ይነግረና ማለት እዩ። ቀፂሉ ድማ እንታይ ይብል? ኣብኡ ይብል። ስለዚ ኣብቲ ቤተ ስዳ ዝበሃል ኣብቲ ገበላ ወይ ኣብቲ ቀላይ ማለት እዩ፣ ኣብኡ ናይቲ ማይ ምንዋፅ ዝፅበዩ ብዙሓት ሕሙማትን ዕውራትን ሓንካሳትን ልሙሳትን ይድቅሱ ነበሩ ይብል። ስለዚ ሰለስተ ዓይነት እዩ ጠቂሱ ዘሎ ማለት እዩ። ሓንካሳት ኢሉ፣ ዕውራት ኢሉ፣ ልሙሳት ኢሉ ማለት እዩ ጠቂሱ። ስለዚ ብዙሓት ሕሙማት ድማ ምባል ብሓፈሻ ገሊጽዎ ኣሎ። ስለዚ ኣብቲ ቤተ ስዳ ዝበሃል ብዙሓት ሕሙማት ይድቅሱ ነበሩ። እንታይ ዝጽበዮም ድማ ናይቲ ማይ ምንዋፅ። ስለዚ እንታይ ክገብርዮም? ማይ ጸሎት ፈውሲ ክረኽብዮም ኣብቲ ቤተ ስዳ ዝድቅሱ ነይሮም። እቲ ማይ ክናወፅ እሞ እቲ ማይ ምስተናወፀ ናብቲ ማይ ከኣትዉ ክፍወሱ እዮም ዝጽበዩ ነይሮም ማለት እዩ። ስለዚ ነዚ ዝጽበዩ ልሙሳትን ሓንካሳትን ዕውራትን ማለት እዩ። እዚኦም ድማ ሰብ የድልዮ ማለት እዩ። ሓደ ዓይነ ስውር ዝመርሖ ሰብ የድልዮ፣ ሓንካስ ድማ ዝድግፎ ሰብ የድልዮ፣ ከምኡውን ልሙስ ድማ ጭራሽ ዘልዕሎ ሰብ እዩ ዘድልዮ ማለት። ስለዚ ሓገዝ ናይ ሰብ ዝጽበዩ እዚኦም ከቢድ ሕማም ዝነበሮም ሕሙማት ኣብ ቤተ ሳይዳ ከም ዝነበሩ ይነግረና ማለት እዩ። እሺ፣ ስለዚ ቀፂሉ እንታይ ይብል? እና ሓንሳ መልኣኽ እግዚኣብሔር ናብቲ ቐላይ ወሪዱ ነቲ ማይ የናውፆ ነበረ። እቲ ቅድም ወሪዱ ኣብቲ ዝተናወፀ ማይ ዝኣተወ ኸዓ ካብ ዘለዎ ኩሉ ሕማም ይሓዉ ነበረ። ስለዚ መልኣኽ እግዚኣብሔር ሓንሳብ ሓንሳብ ማለት እዩ፣ መዓልታዊ ኮነን ብፍላይ ሊቃውንቲ ኣቦታት እንታይ ይብሉ? ኣብ ወቕቲ ኣብ በዓላት ግዜ የናውፆ ከም ዝነበረ መልኣኽ እግዚኣብሔር እሞ። ስለዚ እቲ ቀዳማይ ዝኣተወ ናብቲ ቀላይ ወይ ናብቲ ማይ ንሱ ጥራይ ዝድሕን ማለት እዩ። ካልኣይ ዝኣተወ ሳልሳይ ዝኣተወ ኣይሓውን እዩ ማለት። ስለዚ ቀዳማይ መጀመርታ ክትኣቱ ክትክእል ኣለካ ቅዱስ መልኣኽ ነቲ ማይ ምሰናወፆ ማለት እዩ። ስለዚ ብናይ ቤተ ክርስቲያንና ትምህርቲ እዚ ቅዱስ መልኣኽ ድማ ሩፋኤል እዩ ብምባል ኣቦታት ሊቃውንቲ ይገልፁ ማለት እዩ። ሩፋኤል ሹም ናይ ትርጉሙ ድማ እግዚአብሔር ፈዋሲ እዩ ዝብል ትርጉም ኣለዎ። ስለዚ እዚ መልኣኽ እዚ ቅዱስ ሩፋኤል ማለት እዩ። ኣብ ልዕሊ ቁስሊ ወይ ኣብ ልዕሊ ሕሙማት ዝተመዘዘ ዓብዪ ናይ እግዚአብሔር ኣምላኽ መልኣኽ እዩ ማለት እዩ። ስለዚ ኣብዚ ዝፍወስ ድማ ከምቲ ክነግሮ ዝፀናሕና ሓደ ሰብ እዩ ዝፍወስ። ካብታ መልኣኽ ምስ ሃረሞ ምስ ወቕዖ ምስ ናወፀነት ማይ ሓደ ሰብ እዩ ዝፍወስ። እዚ ሓደ ሰብ ምፍዋሱ ድማ ክትርጎሙ ከሎ ቤተ ክርስቲያን እቲ ሓንቲ ቤተ ክርስቲያን ማለት እዩ ብናይ ሓደ ሰብ ሓጢአተኛ ምድሓን ከም ትሕጎስ ዘርኢ ምዃኑ ይትርጉሙልና ኣቦታትና ማለት እዩ።
ብተወሳኺ ድማ እቲ ብገዛ ርእሱ እቲ ማይ ብገዛ ርእሱ ፈዋሲ ይኮነን። እቲ ማይ ካልእ መዓልቲ መላእኽ ከናወፁ ኣቲኻ ኣይፍውሰካን፣ ምንም ተራ ማይ እዩ ማለት እዩ። እንተኾነ ግና መን እዩ ነቲ ማይ ፈዋሲ ዝገብሮ ማለት እዩ? እቲ መልኣኽ ምስ ሃረሞ። ስለዚ እቲ ጸጋ ናይቲ መልኣኽ ኣብቲ ማይ ብዝሓደረሉ ግዜ እዮም እቶም ሰባት ዝፍወሱ ማለት። ስለዚ ኣብዚ እንታይ ርእካ? ቅዱሳን መላእኽቲ ንዓና ምሕረት ከምፅኡ ዓቕምን ብቕዓትን ከም ዘለዎም በዚ ክንርኢ ወይ ድማ ክንርዳእ ንኽእል ማለት እዩ። ቀጺሉ እንታይ ይብል? 38 ዓመት ዝሓመመ ሓደ ሰብኣይ ከዓ ኣብኡ ነበረ ይብል። ኢየሱስ ድማ ንኡ ደቂሱ ምስ ረኣዮ ነዊሕ እዋን ምሕማሙ ፈሊጡ ክትሓው ዶ ትደሊ ኢኻ በሎ ይብለና። ስለ ቃሉ እግዚኣብሔር ኣምላኽ ዝኸበረን ዝተመስገነን ይኹን ማለት እዩ። ስለዚ ጐይታናን ኣምላኽና መድሓና ኢየሱስ ክርስቶስ ነቲ 38 ዓመት ኣብቲ ቤተ ስዳ ደቂሱ ዝነበረ ወይ ድማ ንምሕዋይ ዝፅበ ዝነበረ እንታይ ኢልዎ ማለት እዩ? ክትሓው ዶ ትደሊ ኢኻ እዩ ኢሉ ሓቲትዎ ማለት እዩ። ኣብዚ ሕጂ እንታይ ክንርአ ንኽእል ማለት እዩ? 38 ዓመት ዝሓመመ 38 ድማ ዓመት ኣብቲ ቤተ ስዳ ዝገበረ እዩ እዚ ሕሙም እዚ ወይ እዚ መፃጉዕ እዚ ማለት እዩ። ስለዚ ንሕሰቦ ኩላትና 38 ዓመት ምሕማም ማዕረ ክንደይ ከቢድ ምዃኑ ኩላትና ክንግምቶ ወይ ክንስሕቶ ኣይንኽእልን ንኸውን ማለት እዩ። ስለዚ ከቢድ ሕማም ዝነበሮ 38 ዓመት ዝሓመመ መፃጉዕ ከም ዝነበረ ጎይታ ድማ እንታይ ኢሉ ሓቲትዎ? ክትሓውዶ ትደሊ ኢኻ ኢሉ ሓቲትዎ ማለት እዩ። እዚ ሕቶ እዚ ቁሩብ ዘቆጥዕ ሕቶ ክኸውን ይኽእል እዩ። ምክንያቱ 38 ዓመት ኣብቲ ቤት ስዳ ዝገበረ መፃጉዕ እዚ ክሓው ደልዩ እምበር ካልእ የብሉን። እንተኾነ ግን ጎይታ ከምዚ ኢሉ ዝሓተቶ እግዚኣብሔር ኣምላኽና ናይ ናፃነት ኣምላኽ ምዃኑ ንኸረዲእ ኢሉ እዩ ማለት እዩ። ነቲ ጥቕምና እኳ ደኣ ብናትና ፍቓድ እምበር ብግዴታ ኣይኮነን እግዚኣብሔር ኣምላኽ ዝግድደና ማለት። ስለዚ ነቲ ጥቕምና እኳ ደኣ እንታይ እዩ ዝሓትት ማለት እዩ? ፍቓድ ናትና ይሓትት ማለት እዩ። ብካልእ ምክንያት እውን እንታይ ይብሎ ሊቃውንቲ ቦታት ማለት እዩ፣ ከምዚ ኢሉ ዝሓተቶ ሲ ኣብ መወዳእታ እዚ 38 ዓመት ዝሓሚሙ ዝነበረ መፃጉዕ ጣኔዎስ ይበሃል ማለት እዩ። ኣብ ዕለት ዓርቢ ንጎይታና ንኣምላኽና መድሓኒ ኢየሱስ ክርስቶስ ዝፀፍዖ እዩ ማለት እዩ። ስለዚ እዚ ኩሉ ሰናይ ዝተገይሩሉ ክነሱ ዝፀፍዖ እዩ ማለት እዩ። ስለዚ ከምዚ ከም ዝገብር ጎይታና ንኣምላኽና መድሓኒ ኢየሱስ ክርስቶስ ስለ ዝፈልጥ ደይ ባዕልኻ ኢኻ ሕዊኻኒ ኣነ ድሕውየኒ ኢለካየ ከይብሎ መታን ጎይታና ኣምላኽና መድሓኒ ኢየሱስ ክርስቶስ ክትሓውዶ ትደሊ ኢኻ ኢሉ ከም ዝሓተቶ ንርዳእ ማለት እዩ። ካብዚ እንሪኦ እውን ብተወሳኺ እንታይ ኣሎ? ጎይታና ኢየሱስ ክርስቶስ ካብቲ ዝነበሮ ካብ ገሊላ ናብ ኢየሩሳሌም ምምፅኡ መፂኡ ድማ ኣብ እንዳ ሃብታማት ኣይኮነን ኣትዩ። ኣበይ ዳ ይኸይዱ ማለት እዩ? ልክዕታ ቤተ ስዳ ትበሃል ሕክምና እያ ማለት እዩ። ከምዚ ሎሚ ኣብቲ ግዜ እቲ ሕክምና ወይ ሆስፒታል ስለ ዘይነበረ ትኽኢሉ እንዳ ሃብታማት ኣይኮነን ኣትዩ፣ ትኽኢሉ ናብ ምሁራት ናብ ካልእ ኣይኮነን ከይዱ ማለት እዩ። ናበይ ይኸይዱ ማለት እዩ? ናብ ሆስፒታል ወይ ድማ ናብ ሕክምና ይኸይዱ ማለት እዩ። ምክንያቱ እቲ ግዜ እቲ ሕሙማት ዝትርከቡላ ሰፈር ኣብ ኢየሩሳሌም ንሳ ስለ ዝነበረት ፈውሲ ዝፅበዩ ማለት። ስለዚ ብሓቂ ጎይታናን ኣምላኽና መድሓኒ ኢየሱስ ክርስቶስ ምሕረት ክህብ ዝብህግን ዝደልን ንሕና ድማ ክንሓውን ካብ ዝተፈላለየ ሽግርና ክንርሕቕ ወይ ድማ ክንውገድ ዝደሊ እግዚኣብሔር ምዃኑ በዚ ክንርዳእ ንኽእል ማለት እዩ። ክትሓውዶ ትደሊ ኢኻ ኢሉ ሓቲትዎ። እዚ ሕቶ እዚ ድማ ንኹላትና ይምልከተና እዩ ማለት እዩ። ሕጂ እውን ጎይታና ኣምላኽና መድሓኒ ኢየሱስ ክርስቶስ ክትሓውዶ ትደልይኹም እዩ ዝብለና ማለት እዩ። ሓጢኣት ዝገበርና ወይ እውን ድማ ኣብ ቅዱስ ስጉእን ኣብ ቅዱስ ደሙን ዘይበፃሕና ብዙሓት ክትሓውዶ ትደልይኹም ብምባል ኩሉ ሻዕ ቤተ ክርስቲያን ትፅውዓና እያ ማለት እዩ። ስለዚ ከምዚ ናይዚ መፃጉዕ ክንሓዊ ንደሊ እንተኮይና ሓጢኣት ዝገበርና ክንሳሕ ተነሲሕና ድማ ናብ ስጉእን ወደሙን ክንቅበል ወይ ድማ ስጉእን ወደሙን ክንቅበል ክንሓዊ ከምቲ 38 ዓመት ተረሚሱ ወይ ድማ
አካሉ ሁሉ ለሚሱ ዘህለፎ መኻዘ ሐዌ ንክርስቶስ ረኺቡ በጸጋ ናይ ክርስቶስ ንሕና ድማ ስጉን ደሙን ተቐቢልና ካብቲ ሓጢአትና ካብቲ ሒዝና ዘሎ ሓጢአት ክንርሕቕን ክንገለልን ክንሓውን ክንቀርብ ይግባአና ማለት እዩ። ስለዚ ጎይታናን ኣምላኽና መድሓኒት ክርስቶስ ክትሓውድ ደሊኻ ብምባል ከም ዝሓተቶ ይነግረና ማለት እዩ። እሺ እቲ ሕሙም ከዓ ጎይታይ እቲ ማይ ምስ ተናወፀ ናብቲ ቐላይ ዘውርደኒ ሰብ የብለይን ኣነ ክሳዕ ዝመፅእ ድማ ካልእ ቀዲሙኒ ወርድ ኢሉ መለሰሉ ማለት እዩ። ሕጂ ጎይታና ኣምላኽና መድሓኒት ክርስቶስ ዝሓተቶ ክትሓውደ ደሊኻ እዩ ዝብል እዩ። ንሱ እወኽ ሓውየ ወይ ኣይደልን እየ ክንዲ ዝብል እንታይ እዩ ካልእ ምኽንያት? ንዓይ ናብዚ ማይ ዝምስተናወፀ ናብዚ ማይ ዝኸውርደኒ ዝኽእል ሰብ የለን ብምባል ኣብዚ እንታይ ክገብር ንሪኦ ማለት እዩ? ከስተማስል ንሪኦ ማለት እዩ። ሰብ የብለይን፣ ሓዊ የብለይን፣ ኣዝማድ የብለይን፣ ዝሕግዙኒ፣ ናብዚ ማይ ዘውርድኒ፣ ዝኣልዩኒ፣ ዝከናኸኑኒ ሰባት የብለይን ብምባል ከስተማስል ንሪኦ ማለት እዩ። ስለዚ ብሓቂ ኣብዚ ግዜና እውን ብዙሓት ሕሙማት ዘስተማስሉ ከም ዘለዉ ብዙሓት ሕሙማት ወገን ወይ ድማ ረዳኢ ዝሕግዞም ሰባት ዝደልዩ ከም ዘለዉ ክንርዳእን ክንፈልጥን በዚ ናይ ዝመፃጉእ ዘረባ እዚ ክንርዳእን ንኽእል። ከምዚ ኩላትና ዝበሃል ሕሙም ሲ መስተማሰሊ ይበሃል። ስለዚ ከስተማስል ኢና ንዕዘቦ ኣብዚ ምዕራፍ እዚ ወይ ኣብዚ ፅሑፍ እዚ ማለት እዩ። ጎይታ ግና እንታይ ይብልዎ ማለት እዩ? የሱስ ከዓ ነዚ ኩሉ ዘረባ ብምባል ተንስእ ዓራትካ ኣልዒልካ እነሆ ኪድ ኢልዎ ማለት እዩ። ስለዚ ተንስእ እሞ ዓራትካ ኣልዒልካ ኺድ በሎ፣ እቲ ሰብኣይ ብኡብኡ ሓወየ ዓራቱ ኣልዒሉ ከዓ ከደ ይብለና። ስለዚ ተንስእ ዓራትካ ኣልዒልካ ኪድ ኢልዎ ማለት እዩ። ሕጂ ንምንታይ ኪድ ጥራይ ዘይበሎ ዓራትካ ኣልዒልካ ኺድ ምባል ስንታይ ኣምፆ ዝብል ሕቶ ክልዓል ይኽእል እዩ ማለት እዩ። ኣብዚ ንምንታይ ጎይታና ንኣምላኽና መድሓና ኢየሱስ ክርስቶስ ዓራትካ ኣልዒልካ ኪድ ዝበሎ ንዝብል ሕቶ ሓሚሙ እዩ ነይሩ። 38 ዓመት እዩ ሓሚሙ ነይሩ ማለት እዩ። ስለዚ 38 ዓመት ዝሓመመ ወይ ድማ ተደኒሱ ዝነበረ ሽዑሽዑ ሓዊ ዓራት እቲ ዓራት ናይዚ መፃጉ እዚ ዓራት ናይ ሓፂን ነይሩ ማለት እዩ። ስለዚ ዓራት ናይ ሓፂን ከቢድ እዩ። ዓራት ናይ ሓፂን ተሰኪሙ ክኸይድ ከቢድ እዩ። ምክንያቱ ሽዑሽዑ ተሓዊኻ እንታይ ኻ ትብል ማለት እዩ ክሳብ ትመሓየሽ ቀስ ብቀስ እቲ ምኻድዩ ካልኻልእ ተምፆ ናይ ጎይታናን ኣምላኽና መድሓኒት ክርስቶስ ተኣምር ግን ፍፁም ተኣምር ፍፁም ድሕነት ስለ ዝኾነ ልክዕ በቃ ሓሚሙ ከምዘይነበረ ድኾነ ምልክት ከምዘይርኢ ኮይኑ እንታይ ኮይኑ ማለት እዩ ዓራቱ ልዒሉ ክኸይድ ከምዝሓበሮ ይነግረና። ስለዚ እቲ ናቱ ተኣምር እዚ መምህር ኤስድሮስ ዝበሃል እዩ ዝገልፆ ነዚ ማለት እዩ። እቲ ናቱ ተኣምር ናይ ጎይታና መድሃርና የሱስ ክርስቶስ ፍፁም ተኣምር ምዃኑ በዚ ንክገልፅ እዩ ዓራትካ ልዒልካ ኺድ ዝበሎ ይብለና። ካልእ ድማ ኣብ ዝተፈላለየ ጎይታና የሱስ ክርስቶስ ኣብ ዝገብሮ ተኣምር እንተርኢና ድኾነ ምልክት ይገድፍ እዩ ማለት እዩ። ንኣብነት ነቶም 4,000 ዝኾኑ ሰባት ኣብ ልዕኡ ምሰፅ ገቦም እንታይ ኢልዎም ንሃዋርያት እቲ ተረፍ ኣክብዎ ይብሎም ማለት እዩ። እዚ ምልክት እዚ ክንረክብ ንኽእል ኢና ማለት። ስለዚ ልክዕ ከምዚ ምልክት ንክገብር ድማ ነዚ መፃጉእ ዝምሳሕወዮ ዓራትካ ልዒልካ ወይ ማዓራትካ ልዒልካ ኪድ ከም ዝበሎ ንርኢ ማለት እዩ። እሺ እቲ ሰብኣይ ብኡ ብኡ ሓወየ ዓራቱ ኣልዒሉ እውን ከደ። እታ መዓልቲኣ ሰንበት ነበረት። ስለዚ እውን ኣይሁድ ነቲ ዝሓወየ ሰብኣይ ሎሚ ሰንበት ስለ ዝኾነ ዓራትካ ክትፀውር ኣይፍቀደልካን እዩ በልዎ። ንሱ ግና እቲ ዝሕወየኒ እዩ ዓራትካ ልዒልካ ኺድ ዝበለኒ ኢሉ መለሰሎም ይብለና። ጎይታናን ኣምላኽና መድሓኒት ኢየሱስ ክርስቶስ ሰንበት ምዃኑ እቲ መዓልቲ ትፈልጥ ነይሩ ድዩ? ኣፀቢቑ ይፈልጥ ነይሩ። እንተኾነ ግና ኣብ ሰንበት መዓልቲ ምስራሕ ወይ ድማ ሰናይ ነገር ምስራሕ ከምዘይክልከል ንሕሙማት ምብፃሕ ንሕሙማት ምሕዋይ ከምዘይክልከል ንኸረድእ ደልዩ ጎይታና ኣምላኽና መድሓኒት ኢየሱስ ክርስቶስ በዚ መዓልቲ ዝገበረ ማለት እዩ። ነዚ መዓልቲ እዚ በዚ መዓልቲ እዚ ዝተኣምር ዝገበረ ማለት እዩ። ሕጂ እውን እንተኾኑ ብዝተፈላለየ ኣብ ሕክምና ዝሰርሑ ሰንበት ምድሪ
ደኳትር ድዮም ካልእ ካልእ ሕክምና ክሰርሑ ክእሉ እዮም ማለት እዩ። እዚ ምንም ሓጢኣት ወይ ምንም ነውሪ ዝበሃል የብሉን። ከመይ ድሕነት እዮም ዝፍፅሙ ዘለዎ? ምክንያቱ ጎይታና ኣምላኽና መድሓን የሱስ ክርስቶስ ብሰንበት መዓልቲ ሕሙማት ይፍውስ ነይሩ ማለት። ስለዚ ኣብ ሆስፒታል ዝሰርሑ ነርሳት ድዮም ደኳትር ድዮም ካልእ እዚ ንሕሙማት ይሕውዩን ንሕሙማት ይፍውሱን ስለ ዘለዉ ምንም ምስ ሰንበት ምፍራስ ወይ ምስ ሰንበት ምስዓር ክቁፀረሎም ኣይክእልን እዩ ማለት እዩ። በንጻሪ እኳ ዳ ዓብዪ በረኸትን ዓብዪ ጸጋን ከህቦም ዝኽእል ስራሕ ወይ ኣገልግሎት ይፍፅሙ ከም ዘለዉ ክንርዳእ ንኽእል ማለት እዩ። እንተኾነ ግና ኣይሁድ እንታይ ሚሎሞ መን ሰንበት ምድርስ መን እዩ ከምዚ ጌርካ ኺድ ዝበለካ ሰንበት ምዃኑ ዶ ረሲዕኻኻ እንታይ ክትገብር ዓራትካ ተሰኪምካ ብምባል ብሓቂ ክወቕስዎ ንርኢ ማለት እዩ። ከምቲ ኩላትና ንፈልጦ ኣይሁድ መንቅብ ካብ ምድላይን ወይ ካብ ምርካብን ድሕር ዘይብሉ ሰባት እዮም ማለት እዩ። ስለዚ ነቲ ናቱ ሕማም ይፈልጥ እዮም። 38 ዓመት ከም ደነሰ ይፈልጥ እዮም። ኣብ ክንድቲ ዝተገብረሉ ፈውሲ ዘድንቑን መንዳኣይ ወደይ ሕዊካ ከምዚ ኢሉ እንኳዕ ወደይ ሓዊኻ ብምባል ክንዲ ዝሕጐሱን ባህ ዝብሎምን በንጻሩ በታ ዝተገብረት ንእሽተይ ነገር ብናቶም ምስዓር ሕጊ ኢሎም ዝሓስብዋ ሰንበት ዓራትካ ክትፀውር መን ኣፍቂድልካ ምባል ክኸፍሱ ወይና ንርኢ ማለት እዩ። እዚ መጻጉ ድማ እቲ ዘሕወየኒ እዩ ከምዚ ዝበለኒ ምባል ይምልሰሎም ማለት እዩ። ንሳቶም ከዓ እቲ ዓራትካ ኣልዒልካ ኺድ ዝበለካ ሰብኣይ መን እዩ ኢሎም ሓተትዎ። ኣብቲ ቦታ ብዙሕ ህዝቢ ነበረ። ኢየሱስ ከዓ ድሕር ኢሉ ስለ ዝነበረ እቲ ዘሓወየ ሰብኣይ መን ምዃኑ ኣይፈለጠን፣ እቲ ዘሕወዮ ሰብኣይ ዳ መን ምዃኑ ኣይፈለጠን። ብድሕሪ እዚ ኢየሱስ ኣብ ቤት መቕደስ ረኸቦ እሞ እኖ ሓዊኻ ኣለኻ፣ ካብዚ ዝገድድ ከይረኽበካ መሊስካ ሓጢኣት ኣይትግበር በሎ። እቲ ሰብኣይ ከዓ ከይዱ እቲ ዝሕወዮ ኢየሱስ ከም ዝኾነ ንኣይሁድ ነገሮም ይብለና። ስለ ቓላቱ እግዚኣብሔር ኣምላኽ ዝኸበረን ዝተመስገነን ይኹን። እሺ ብሓቂ ናይዚ መጻጉዕ ዝገርም እዩ ማለት እዩ። ካብ 38 ዓመት ሓሚሞ ዝነበረ ዘሕወዮ ጎይታና ንኣምላኽና መድሓና የሱስ ክርስቶስ መን ምዃኑ ኣይፈለጠን፣ ካብ ዝኸፍእ ነገር የለን ማለት እዩ። ስለዚ ኣይኮን 38 ዓመት ሓሚምካ ንዝገበረልካ በዓል ውዕለታ ናትካ ክትርስዕ ንእሽተይ ነገር ዝገበረና ክንርስዕ ከምዘይግባኣናን ክንርስዖ ከምዘይንኽእልን ኩላትና ንፈልጦ ኢና። ብሓቂ እንታይ ዝበለ ሕማቕ እዩ ክተብሎ ክትግምቶ ኣሸጋሪ ማለት እዩ። ጎይታና ኣምላኽና መድሓን የሱስ ክርስቶስ ድማ ብሓቂ እንታይ ኢልዎ እኖ ሕጂ ሓዊኻ ኢኻ ካብዚ ዝገድድ መታን ከይረኽበካ ተጠንቀቕ ኢልዎ ማለት እዩ። እዚ ሕጂ ትንቢት ከላ እዩ ማለት እዩ። ምክንያቱ ንዳሕራይ ኣብ ዕለት ዓርብ እንታይ ክገብሮ እዩ ማለት እዩ ንጎይታ ዝፀፍዖ። እዚ ጣኔዎስ ዝበሃል ዕብራዊ ወይ ድማ መጻጉዕ ኮይኑ ዝነበረ እዩ ማለት እዩ። ድሕሪኡ ድማ ከም ዝሓመመ ወይ ናብ ሓጢኣት ከቢድ ካብ ሓጢኣት ዝኸፍእ ሕማም ካብ ሓጢኣት ዝኸፍእ ልምሰት የለን ኣብ ሓጢኣት ከም ዝወደቐ ንርኢ። እንተኾነ ግና ጎይታ ቅድሚ ምውዳቑ ኣጠንቂቕዎ እዩ ዝነበረ ማለት እዩ። ስለዚ ብሰንበት ነዚ ነገራት እዚ ስለ ዝገበረ ኣይሁድ ንኢየሱስ ኣሳደድዎ ክቐትልዎ እውን ይደልዩ ነበሩ ማለት እዩ። ንኣይሁድ ንኢየሱስ ካብቲ ቀንዲ መኽሰሲኦም ሓደ ሰንበት ስዒሩ ዝብል እዩ ማለት እዩ። እዚኣ ኩላትና ክንሕዛ ይግባአና ማለት እንተኾነ ግን ጎይታና ኣምላኽና መድሓን የሱስ ክርስቶስ ኣብ ሰንበት ሰናይ ዳኣ ገይሩ እምበር ንሰንበት ዝስዕር ኣይነበረን ማለት እዩ። ኢየሱስ ግና ኣቦይ ክሳዕ ሕጂ ይዓያ ኣሎ ኣነ እውን እዓያ ኣሎ ኢሉ መለሰሎም። ስለዚ ኣቦይ ሰናይ ይገብር ኣሎ ኣነ እውን ሰናይ ይገብር ኣሎ። ኣብዚ ንርእዮ ነገር እንተልዩ ምስጢረ ስላሴ ማለት እዩ። ንሱ ኣቦይ ኢሉ ፀዊዕዎ ጎይታና ንኣምላኽና መድሓን የሱስ ክርስቶስ። ስለዚ ንሱ ይዓይ ኣሎ ኣነ ድማ ዓይ ኣለኹ። ስለዚ ማዕርነት ናይ ኣብን ወልድን ኣብዚ ክንርኢ ንኽእል ማለት እዩ፣ ወይ ድማ ናይ ስላሴ ሓድነቶም ኣብዚ ከነስተውዕል ንኽእል። ስለዚ ሰንበት ብምስዓሩ ጥራይ ዘይኮነስ ንኣምላኽ ድማ ኣቦይ ብምባሉ ንርእሱ ምስ ኣምላኽ ስለ ዝመዓራረየ ክቐትልዎ ይደልዩ ነበሩ ይብል ማለት እዩ። ስለዚ ንርእሱ ከመይ ገይሩ እዩ ንሱ ኣቦይ? ምክንያቱ ኣቦይ ኣምላኽ እዩ እንተይሉ ኣነ እውን ወዲ ኣምላኽ እዩ ዝብል ዘሎ ኣነ እውን ኣምላኽ ከም ዝብል ዘሎ ንኣይሁድ ፅቡቅ ገይሩ እዩ ተራእይዎ ማለት። ስለዚ ብሓቂ በዚ ነገር እዚ እንታይ ገብርዎ ይደልዩ ነይሮም ኣይሁድ? ክቐትልዎ
ክኸተ ይደልዩ ነበሩ ማለት እዩ። ስለዚ ሰንበት ምስዓሩን ንእግዚኣብሔር ኣምላኽ ምስ እግዚኣብሔር ኣብ ሓደ ኢና ብምባሉ በዚ ክልተ ነገር ኣይሁድ ክቐትልዎ ይደልዩ ወይ ይሓስቡ ይመኽሩ ነበሩ ይብለና። ሽዑ ኢየሱስ ከምዚ ኢሉ መለሰሎም፣ ብሓቂ ብሓቂ ብለኩም ኣለኹ ወልድ ነቲ ኣቦ ክገብሮ ዝረኣዮ እንተዘይኮይኑ ካብ ርእሱ ሓንቲ ነገር እኳ ክገብር ኣይክእልን እዩ። ነቲ ኣቦ ዝገብሮ ዘበለ ኩሉ ወልዱ ይገብሮ እዩ ይብል። ነቲ ኣቦ ዝገብሮ ዘበለ ኩሉ ወልዲ ይገብሮ እዩ። ነዚ ዓለም እዚኣ ዝፈጠሩ ስላሴ ማለት ኣብ ወልዶ መንፈስ ቅዱስ እዮም ፈጢሮማ ማለት እዩ። ኣብ ዝፈጠሮ ወልዲ ፈጢሮ ከመይ ኣብን ወልድን እንታይ ኢና መንፈስ ቅዱስን ፈጣሪያን ናይዚ ዓለም ነዚ ዓለም እዚኣ ዝሰርሕዋ ነዚ ዓለም ንኩሉ ስትንፋስ ዘበሉ ስላሴ እዮም ማለት እዩ። ንግበር ብኣርያነ ብኣምሳሊነ ብምባል ድማ ሰብ ዝፈጠሩ ድማ ንሶም እዮም ማለት እዩ። ኣብ በይኑ ይኮነን ዝፈጠረ ወልዲ በይኑ ይኮነን ዝፈጠረ መንፈስ ቅዱስ በይኑ ይኮነን ዝፈጠሩ ኣብን ወልድን መንፈስ ቅዱስን ብሓደ እዮም ዝፈጠሩ ማለት እዩ። ስለዚ ማዕርነት ናይ ስላሴ ሓድነት ናይ ስላሴ ብስም እኳ ሰለስተ እንተኮይኑ ብግብሪ ሓደ ምዃኖም ወይ ድማ ሓደ ዓይነት ክገብሩ ብስልጣን ስልጣኖም ሓደ ምዃኖም ኣብዚ ጎይታናን ኣምላኽና መድሓን የሱስ ክርስቶስ ንኣይሁድ የረድኦምን ይገልጸሎምን ማለት እዩ። ቀጺሉ ድማ እንታይ ይብል? ኣቦ ንወልድ የፍቅሮ እዩ፣ ነቲ ዝገብሮ ዘበለ ኩሉ ኸዓ የርእዮ እዩ። ንስኻትኩም ምእንቲ ክድነቑ ኸዓ ካብዚ ዝዓቢ ግብሪ ከርእዮ እዩ። ኣቦ ንሙታት ከም ዘተስኦም ሕያዋን እውን ከም ዝገብሮም ወልድ ድማ ከምኡ ነቶም ዝደለዮም ሕያዋን ይገብሮም እዩ። ስለዚ ካብ ሙታት ዘተስእ ኣቦ እዩ፣ ወልድ እውን ካብ ሙታት ከተስእ ስልጣን ሓይሊ ኣለዎ ይብሎም ማለት እዩ። ኣቦ ንሓደ እኳ ኣይፈርድን እዩ፣ እንተኾነ ኩሉ ፍርዲ ንወልዲ ሃቦ። ስለዚ እቲ ዝፈርድ ወልዲ ምዃኑ ኣብዚ ይነግሮም ኣሎ ማለት እዩ። እዚ ከዓ ከምቲ ነቦ ዘኽብሮ ገይሩ ኩሉ ሰብ ንወልዲ ምእንቲ ከኽብሮ እዩ። እቲ ንወልድ ዘየኽብሮ ነቲ ዝለኣኾ ኣቦ እውን ኣይኽብሮን እዩ። ብሓቂ ብሓቂ ብለኩም ኣለኹ እቲ ንቓለ ይሰምዕ በቲ ዝለኣኸድነ እውን ዝኣምን ናይ ዘለኣለም ህይወት ኣላቶ። ንሱ ናይ ሞት ንሱ ካብ ሞት ናብ ህይወት ይሳገር እምበር ናብ ፍርዲ ኣይክበጽሕን እዩ። እቶም ሙታት ድምፂ ወዲ ኣምላኽ ዝሰምዑላ ሰዓት መጽእ ኣላ፣ ንሳኻ ሕጂ እያ ብምባል ጎይታና ንኣምላኽና መድሓን የሱስ ክርስቶስ ንኣይሁድ ክነግሮም ክምህሮም ንርኢ ማለት እዩ። ስለዚ ብሓቂ ኣብዚ ናይ መወዳእታ ንሪዮ ናይ እግዚኣብሔር ኣብን ናይ እግዚኣብሔር ወልድን ሓድነት ብስልጣኖም ሓደ ምዃኖ የርኢ ማለት እዩ። ኣብ መንጎኦም ዘለዎም ሓድነትን ፍቕርን ድማ ጽቡቕ ገይሩ ይገልጸሎም ማለት እዩ። እግዚኣብሔር ኣምላኽ ብኣሚነ ስላሴ ክሳዕ መፈጸምታ ጸኒዕና ክነብር ቅዱስ ፍቓዱ ይኹነልና። ነቲ ዝተማሃርናዮ ኣብ ልብና የሕድረና። ካብዚ ናይ ዝመዓልቲ እንሪዮ ድማ ብዛዕባ ናይ መጻጉዕ ብዛዕባ ናይ ሕማም ዝተፈላለየ ስለ ዝረአና እግዚኣብሔር ኣምላኽ ነቶም ኣብ ብዝተፈላለየ ሕማም ዝሳቀዩ ወገናት ካብ ዘለዎም ሕማም ፈዊሱ ምሕረቱ የውርደልና ወይ ምሕረቱ የውርደሎም። ነቶም ብሓጢኣት እንስነፍ ዘለና ድማ ጸጋ ኣብ ልዕሊ ጸጋ መሊኡ ካብ ሓጢኣትና ካብ ድኻምና ከበርትዓና ጸጉኡ ምሕረቱ ኣይጉደለልና። እግዚኣብሔር ኣምላኽ ዝመሃረናን ዝገሰጸናን ቅዱስ እግዚኣብሔር ኣምላኽና ክብሪ ምስጋናን ይኹኖ። ሰናይ መዓልቲ።